How y'all doing? It's your boy Airboy Cooking. I'm here with the invited guest, and his name is Yidnekachew. Alright, so we both gonna make a video, and he's an invited guest, so he's gonna cook his recipe, and yeah, he's gonna tell us what he's gonna do. አንተ ንገረን። Yeah, okay. Introduce yourself. Yeah, ይድነቃቸው እባላለሁ። ዛሬ ሰላም ናችሁ ሁላችሁም። ዛሬ ይዤላችሁ የምቀርበው ቀለል ያለ ሬሲፒ ያለው የቲማቲም ቁርጥ ነው፣ ግን በተለየ አሰራር፣ ቲማቲም ቁርጥን በተለየ አሰራር ይዘንላችሁ እንቀርባለን። ሮቢ ኤርቦይ ኩኪ። Yeah. ከሮቤል ጋር አብረን እንቆይ። ከምዚ ክብለኩም ዝፀናሕኩ ሓውና ይግረመኩም፣ ይድነቃቸው ይግረመኩም እዩ ሽሙ። So ሎማዓንቲ መግቢ ክሰርሓልና እዩ፣ ናቱ ቅልል ዝበለት ኣሰራርሓ ከርእየና እዩ ማለት እዩ። ብሓባር ሓቢርና ክንከታተልና ማለት እዩ። Yeah. So ናባኻ እዩ መድረክ። እሺ፣ ይድነቃቸው፣ ምን ነው የምታደርገው? አስታውሰን። ኦኬ፣ ዛሬ እኔ የማሳያችሁ ሬሲፒ በተለምዶ የተለመደ ነው፣ የቲማቲም ቁርጥ ነው። ግን እኔ በራሴ ሬሲፒ በተለየ መንገድና ቀለል ባለ አሰራር ነው። ይህም የሚጠቅመው አንዳንዴ ጾም በሆነ ወቅት፣ ለኛ ክርስቲያኖች ጾም በሆነ ወቅት ደግሞ ቀለል ያለ የጾም ምግቦችን አውትሳይድ ብዙ ስለማናገኝ ቀለል ያለ እና እንደ ሳንድዊችም በእንጀራም ልንጠቀመው የምንችለው ነው። ስለዚህ ከዚህ ጋር ሽንኩርት አለኝ፣ ሎሚ ያስፈልገናል፣ ሁለት ሎሚ፣ እንዲሁም ሶስት ሰው በሚበቃ መንገድ ሶስት ቲማቲም እና እንደዚህ ሁለት ቃሪያ ያስፈልገናል። ሶ እንደሱ ነው የምትቆርጠው ኮሚደረ? ይሄንን እንደዚህ የምቆርጥበት ምክንያት ሳንዱች ላይ በዳቦ ስንበላው እንዲመች፣ ለሳንዱቹን ስንይዘው እንዲመቸን ያህል ነው እንጂ ከዚህ በታች አነስ አነስ አድርጎ መቁረጥ ይቻላል። እንደምንሰራው አይነት ስራ እሱ ችግር የለውም። አቆራረጡ ግን ለሳንዱች ከሆነ የተፈለገው እንዲህ ተለቅ ተለቅ ተደርጎ ሲሆን ሳንዱቹ ላይ የተሻለ ምቾት ይሰጠናል በሚል ነው። ኦኬ። ሶ ከም ትሪኦ ኣለኹም እንታይ ክብል ጸኒሑ፣ እቲ ሽጉርቲ ከም ደስ ዝበለና ጌርና ክንቀርዶ ንኽእል ኢና፣ ሳይዙ ብዘይገድስ። ነቲ ኮሚደረ ግን ብፍርቂ ምስ ቆረጽናዮ ኣብ ኣርባዕተ ንቆርጾ ማለት እዩ። ምስቲ ብባኒ ጌርና ኣብ ንበልዖ ግዜ ከምዚ ፓኒኖ ነገር ጌርና ክንበልዖ ተደሊና ሽዑ ንበልዖ፣ ጽቡቕ ድማ እታ ዝበሃል ይገብረልና ማለት እዩ። ራይት። ይሄ ቃሪያ የተሻለ መጠን የሚያቃጥለውን ብትጠቀሙ ለጣዕሙ በጣም ቆንጆ ነው። እኔ ሀለፒኖ ይባላል፣ ሀለፒኖ ነው የምጠቀመው። ሶ እዚ ጉዕ ትሪእዎ ኣለኹም ሃለፒኞ ዝበሃል። እዚ ሃለፒኞ ሕጂ ምር ደይበለ ክኸውን ከሎ ጽቡቕ እዩ ጣዕሙ ይድብሎ ኣሎ። ሶ ግን ከም ናትኩም ምርጫ ማለት እዩ። At the end of the day, see how spicy you guys want it, then you guys go with it. ከምቲ እቲ ምር ናቱ ርኢኹም ሲ ከምቲ ናትኩም ምርጫ ትገብሮ ማለት። ኣይ፣ ከም ትሪእዎ ኣለኹም ቀርዲድዎ ኣሎ ኩሉ ማለት እዩ። ሕጂ በብሓደ እንዳተና ክንሰርሖ ኢና ማለት እዩ። እሺ፣ ምን የምታደርግ ነው? አንድ tell us። እሺ፣ አሁን እንግዲህ ቅድም እንዳያችሁት ሁሉ ነገር አዘጋጅተናል። ሽንኩርቱን እዚህ ጋር፣ ቲማቲሙን፣ ሎሚውን፣ እዚህ ጋር በርበሬ አለን፣ እዚህ ጋር ኦይል አለን፣ ኦይሉን አዘጋጅተናል። እዚህ ጋር ጨውና አዝማሪኖ አለ፣ እሱን አዘጋጅተናል። ስለዚህ ይሄን ሁሉ ነገር አዘጋጅተን መስሪያችንን ለ2 ደቂቃ የሚሆን ለብ እንዲል እናደርገዋለን። ከዛ በኋላ 2 ደቂቃ በደንብ ለብ ካለልን ሽንኩርታችንን ማንኛውንም ሽንኩርት እንደምንሰራው ሽንኩርታችንን መጀመሪያ እዚህ ላይ እንጨምራለን። ምንም አይነት ችግር አይፈጥርም። ሽንኩርቱንም ቃሪያውንም አንድ ላይ የምንጨምረው ችግር የለውም። እኔ የምጨምረው እንደዛ ስለሆነ አንድ ላይ። ክቡራት ተዓዘብቲ ኤሪ ቦይ ኩኪን፣ ከምዚ ክብለኩም ዝጸንሐ ዝሰማዕኩሞ፣ I think some of you ትግርኛ፣ ኣምሓርኛ ትሰምዑ ኢኹም፣ some of you ኣይትሰምዑን ኢኹም። ምስ ኩሉ ምስ ቀረዶ ብሓንሳብ እቲ ሽጉርትን እቲ ጉዕን ብሓንሳብ ከተእትዎ ትኽእሉ ኢኹም፣ ወይ ድማኒ በበይኑ ተእትዎ ትኽእሉ ኢኹም። መጀመርታ ሽጉርቲ ትቐርድዎ፣ ኣብ እትቐልዎ ዳሕራይ እቲ ጉዕ ትቐልዎ ማለት እዩ። ብኸምዚኣ ጌርኩም ብሓንሳብ ትገብሩ። እቲ ኣቆራርፃ ድማ ቅደድ ቅደድ ክትገብሮ ትኽእሉ፣ ፍሪ ዝበላ ክትገብሮ ትኽእሉ፣ ከም ደስ ዝበለኩም ማለት እዩ። So ን2 ደቂቕ and then oil. ቀጥሎ ዘይታችንን እንጨምረዋለን። About 40 ሚሊ ሊትር፣ 40 ተርባል ዝኸውን ማለት እዩ ኣለና። ሚሊ ሊትር ዝኸውን ዘይቲ። ከዛ ጨዋችንና አዝማሪኖ። ኣዝማሪኖን ጨውን ብሓንሳብ። አንድ ላይ። ሓደ ማንካ ሽኮር፣ ክልቲኡ ማለት እዩ። ስለዚህ እኛም አሁን እኔ የምሰራው በጣም የሚያቃጥል ስላልሆነ ሙሉን መጠቀም አይጠበቅብኝም። ምክንያቱም ይሄ የበርበሬ ብዙ ነው። ስለዚህ ሁለት ማንኪያ በርበሬ እናደርግበታለን። So usually ሚጥሚጣ ይጥቀም፣ ሕጂ ግን ኣብዚ ክልተ ማንካ ኣብዚ ተጠቂሙሎ ማለት እዩ። እቲ ሚጥሚጣ ተኾይኑ ግን ብዙሕ ኣየድልየኩምን ይብላ ኣሎ፣ ክመረኩም ስለ ዝኽእል ጉዕ ድማ ስለ ዘለዎ። እዚ ግን ኖርማል በርበረ ስለኾነ ምናልባት ክልተ ማንካ እንድሕር ደኣ ማራ ማእኸላይ ክኸውን ተደሊኹሞ ድማኒ ማእከላይ ክትገብሮ እውን ትኽእሉ ኢኹም ማለት እዩ። ስለዚህ የምትሰሩት ምግብ ይሄንን ከለር መያዝ አለበት። ከዚህ በኋላ ደግሞ ካብ ሽዑ እንታይ ክንገብር ኢና? ሎሚ አለን። ሎሚያችንን እናዘጋጃለን። ሎሚውን ብዙ የሚፈልግ አለ፣ ትንሽ የሚፈልግ አለ። ስለዚህ ሕጂ እቲ ለሚን ከእትወሉ እዩ። ለሚን ድማ ከም ዝበለኩም እላዩ ላይ እንጨምቀዋለን ማለት ነው። ከምኡ ጌርና ጨሚቕና ኣብቲ ተርባል ነእትወሉ ኣሎ። ከዛ ከዚህ በኋላ ሎሚውን ካደረግን በኋላ ቀጥታ ሙቀቱን እናጠፋዋለን ማለት ነው። ኦኬ። ለሚን ምስ ገበርናሉ ነቲ ሓዊ ነጥፍኦ ኢሉ። ለምን ነጥፈዋለን? የምናጠፋው ከዚህ ቀጥሎ የምንጨምረው ቲማቲሙን ስለሆነ ቲማቲሙን በጣም አብስሎት የቲማቲሙን ጣዕም ያጠፋዋል። በጣም ከበሰለ ቃናውን እንዳያጠፋብን እሳቱን እናጠፋውና ቲማቲማችንን እንጨምራለን ማለት ነው። ኦኬ። ሶ እቲ ደጥፍኣሉ ምኽንያት ድማ ከም ዝረኣኹሞ ማለት ቁሩብ ቅልቅሉ ኣቢልዎ፣ ብዙሕ ኣይኮኑ ቀሊዎ፣ ዳሕራይ እቲ ለሚን የእትይዎ ማለት እዩ። እቲ ለሚን ምስ ኣእተዎ ኣጥፊእዋ፣ ነቲ ኮሚደረ ቀልጢፉ ክበስል እዩ፣ እቲ ጣዕሙ ናቱ ድማ ንኸይጠፍእ ኢሉ እዩ ማለት እዩ። ድሕሪ ሓዊ ተወቂዕዎ በርበረ፣ ኣሚን እቲ ኮሚደረ ቀልጢፉ ስለ ዝጠፍእ ከምኡ ክኸውን ኣይደለየን። ከምኡ ከሎ ከምዛ ትሪእዋ ኣለኹም ክኸውን ስለ ደለየ ማለት እዩ። Oh, I can't wait to eat this. ማራ ተሃዊኸ ኣለኹ ክበልዕ። Smell good too. Yeah. So you only put one half lemon or? ዲፔንድ ኦን እንደ ሰው እና ደግሞ እንደ ቲማቲሙ ብዛት። ቲማቲሙ ማለት ሎሚውን የምንጨምርበት ምክንያት ቲማቲሙ ጥሬውን ስለሚሆን ያን እዛ ውስጥ ያሉት አንዳንድ ነገሮችን እንዲያጠፋልን ነው። እሺ፣ ኦኬ፣ ዋው፣ ናይስ። ዋው፣ እዛ ከም ዝሰምዖ ጸናሕኩም ነቲ ኮሚደረ ብጥሪኡ ከምዚ ብዙሕ ሓዊ ስለ ደይውቃዕ ዘሎ ካብ ምሻሎ ሕማም ወይ ገለ ክከላኸለልና እቲ ለሚን ንገብረሉ ማለት እዩ ድብል ኣሎ። ሶ ጽቡቕ ሓሳብ እዩ። ሶ ሰላጣ ክትገብሩ እንከለኹም ከምዚ ምስ ሰላጣ ምሽ ለሚን ትገብረሉ ነቲ ዝኾነ ባክተርያ ድኾኑ ገለ ይቀትለልና ከምኡ ማለት እዩ ድብል ኣሎ። ኣይ። ስለዚህ የምግባችሁ አይነት ይሄን ይሆናል ማለት ነው። የምትሰሩት የቲማቲም ቁርጥ ግን በተለየ አይነት የሰራ ነው ምግብ ይሄን ከለር ይይዝልናል። Oh, so usually we do it like as a salad, right? But then now you're doing it your own way by adding በርበረ and cooking it a little bit for about 2 minutes. Yeah. I see, okay. You know, ከምዚ ሰላጣ ኮሚደረ ንገብሮ ከምኡ እዩ፣ ግን እዚ ናቱ ፈቲንዎ ማለት እዩ። ብተርባሃል ገይሩ ከም ንሓደ ክልተ ደቂቕ ዝኸውን ቀልዩ ከምዚ ትሪእዎ ኣለኹም ገይርዎ ማለት እዩ። ልክዕ ግን ከምዚ ሰላጣ ኮሚደረ ማለት እያ እዚኣ። ጥራይ በርበረ ገይርላ ኣሎ፣ ንእሽተ ን2 ደቂቕ 3 ደቂቕ ዝኸውን ድማ ቀልይዋ ኣሎ ማለት እዩ። እሳ እያ ትፍለ። ሌላው ደግሞ ጾም ባልሆነ ወቅት ወይም ደግሞ ስጋ መብላት የፈለገ ከዚህ ጋር ትንሽ ድቅቅ ያለ ስጋ ያደርግና እላዩ ላይ በተን ያደርጋል። በተለይ ሳንዱቹን ስንበላው በጣም ሞር ጣዕሙ በጣም የጣፈጠ እንዲሆንልን ስጋ ወይም ደግሞ ቺክን በጣም ልክ እንደ ክትፎ አድቅቀ ነው ከትፈ ነው ቺክኑን እዚህ ላይ በተን ካደረግነው ጣዕሙ በጣም ከምነግር በላይ በጣም ደግሞ ሞር ይጣፍጣል። እሺ፣ how about, can we cook the chicken and meat before? So then that way it's cooked well? Yeah. Okay. So ከምዚ ዝብለኩም ጸንሐ እንታይ ኢልኩም፣ ምዚ ድማኒ ካልእ ግዜ ሎሚ ናይ ጾም ግዜ ስለ ዘለና ኣብቲ ጾም ግዜ ኣብ ደይኮነሉ ግዜ እንታይ ትገብሩ ኢሉ፣ ንኣብነት ስጋ ወይ ደርሆ ክኸውን ይኽእል እዩ። ኣድቅቕ ኣቢልኩም ቀርዲድኩም እንታይ ትገብሩ ማለት እዩ፣ ትቐልዎ። ኣቐድም ኣቢልኩም ቁሩብ ትቐልዎ መታን ክበስል። ሽዑ ምስዚ ሓዊስኩም ምስቲ ሳንድዊች ጌርኩም ክትበልዑ ከለኹም ብጣዕሚ እዩ ጥዑም ይብላ ኣሎ። ካልኣይ ብእንጀራ እውን ጥዑም ይብላ ኣሎ። ሶ ብባንን ብእንጀራን ክፍትኖ ኢና ሎማዓንቲ። ኣፈይ ማይ እዩ መሊኡኒ ዘሎ፣ በቃ ተሃዊኸ እየ ዘለኹ። ኣይ። ስለዚህ ይህን ይመስላል። እንግዲህ ወደ ምግቡ እንሄዳለን ማለት ነው። ኣይ፣ ተዳልዩ ኣሎ ኣሕዋት። በስመ አብ ወመንፈስ ቅዱስ አሐዱ አምላክ። እግዚአብሔር ማዕድ ይባርክልን። እኛን ብዙ የተራቡ ወገኖቻችንን ይጎብኝልን። አሜን። የተባረከ ያድርግልን። አሜን። So I'm here with my boy Yidnekachew, and he's gonna tell us, well, he's gonna show us ከመይ ጌርና ክንበልዖ። So go ahead, do your thing. በዳቦ እንደ ሳንዱች። ባኒ። ደግሞ እንጀራ አለ። እንጀራ መብላት ስትፈልጉ በተመቻችሁ ነገር መጠቀም ትችላላችሁ። በሁለቱም ነገር ያስኬዳል፣ በእንጀራም በዳቦም ያስኬዳል። ዳቧችሁ ሞር እንትኑ ጎድጎድ ያለ ቢሆን ይመረጣል። እኔ ይሄንን የማደርገው ይሄንን አወጣውና ሳንዱች እሰራበታለሁ ማለት ነው። ብባኒ ገይሩ ክህበኒ እዩ፣ ክጥዕሞ እየ፣ ብእንጀራ ማ ክጥዕሞ እየ። So I'll tell you guys the honest opinion. ብባኒ ድዩ ዝፈትዎ ዋላ ብእንጀራ? I'll tell them which one I like and if they can go with whatever they prefer. Yeah. Yeah, okay, go ahead. So, okay, I'm gonna do like this. Okay. What? ኣፈይ መሊኡ ትሪኡ ኣለኹም ጥራይ ናዚ መግቢ። ኣይ። ምን አልኩ መሰለህ? አፌ ውሃ መለወጥ፣ መለወጥ። ምራቂ። All right, so can we eat now? We're gonna put Okay, this put one some እንጀራ። Okay. ትንሽ You okay? መረቅ አለው በጣም። Okay. ሶሱ በጣም አሪፍ ነው። All right. I'm gonna start with እንጀራ first. Yeah. ሊያው እሱ ሊያው ይጣፍጣል አይጣፍጥም፣ ከዛ በኋላ እስቲ እንሰማዋለን ከሱ። Usually ብሰላጣ ኢና ንበልዓ ኔርና፣ ግን እዚኣ። እንደግመዋለን። የጣፈጠው ይመስለኛል አደጋገሙ። እስቲ። እኔ ራሴ ምራቄ ነው። Yeah. በጣም ይጣፍጣል፣ ጥዑም እዩ። ካልኣይ እቲ I can actually taste እቲ ኣዝማሪኖ፣ እቲ ለሚንን፣ you can actually taste that. And እቲ በርበረ፣ ቁሩብ ናይቲ በርበረ ምረቱ ገለ ማኒ፣ ከምዚ ቅድሚ ሕጂ በሊዕካ ዘይትፈልጥ ነገር ምሽ ኣሎ፣ ናቱ መቐረት ሂብዎ። ደስ ኢሉኒ፣ ጽቡቕ። I like it. Yeah. 'Cause it gives, I can actually taste the lemon, the rosemary, and በርበረ, the spice. So all that just gives it this rich flavor that you never tried before. So it's good. I liked it. So I'm gonna try the one with the እንግዲህ ተወዶልኛል። Bread. እስቲ በሳንድዊች ደግሞ እንሞክረው። Can I add a little more? Or Yeah. Actually, oh, actually, there's more in it. Oh, you can try this one. I like this better. For some reason, I like it with ምስ ባኒ ደስ ኢልኒ ካብቲ ብእንጀራ ማለት እዩ። But still, ዋላ ብእንጀራ ከማን ጥዑም እዩ ዘሎ፣ ብባኒ ድማኒ even better. So I like it with the bread. በጣም ሳንድዊች፣ እሺ። ቀለል ያለ ሳንድዊች። ኣይ፣ እሞ ድማ ንቐደም በሉ፣ ሓውና ይድነቃቸው ድማ ይግረመኩም። So ኣብ ናይ ይግረመኩም ቻነል ድማ ኣብ ታሕቲ ክጽሕፈልኩም እየ። እታ ሊንክ ኬድኩም ሳብስክራይብ ግበርሉ። ኣብ ዩቱብ ሕጂ ኣብዚ ሓድሽ ጀሚሩ ዘሎ። ሶ ብተሓባበርዎ። ኣብቲ ናተይ ቻነል ድማ እንድሕር ሓደሽቲ ኮንኩም ነዚ ናተይ ቻነል ሳብስክራይብ ግበሩ፣ ንሓውና ድማ ሳብስክራይብ ግበርሉ። Don't forget to like ሃቡና፣ ፀሓፉልና ርእይቶኹም ገለ ወይ ካልእ መዓልቲ ድማ ብሓንሳብ ኮይና ዝኾነ ቪድዮ ንገብሮ ነገር እንድሕር ኣሎ ሓሳብኩም ድማ ኣብቲ ካመንት ፀሓፉልና። ሆፕፉሊ ካልእ ግዜ ድማ ብካልእ ቪድዮ ስጋ ንራኸብ። ኣብ ዘለኹሞ ሰላም። Well, do you have anything you want to tell them? እኔ የምለው ነገር የለም። ይህን ነገር ሰርታችሁ ብሉት። በተለይ ደግሞ ጠዋት ተነስታችሁ ምሳ ለመቋጠር የምትቸገሩ ሰዎች ይሄ በጣም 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 ቀላሉ መንገድ ነው። እንዳያችሁት 5 ደቂቃ እንኳን አይፈጅም። ኩክ አድርጋችሁ ዳቧችሁን ይዛችሁ ሄዳችሁ በእቃ ሳንዱች አድርጋችሁ መጠቀም ትችላላችሁ። በስጋም በቺክንም ይሆናል። በተመቻችሁ ነገር እናንተ ይህንን ስሩትና ከላይ መጨመር ያለባችሁ እናንተ ናችሁ ጨምሩት። እንግዲህ don't forget subscribe. Yeah. Do you have Instagram? Yeah. Well, I'll put his Instagram and I'll put mine. So don't forget to like, comment, subscribe, and share. Peace out. Yeah, it's hot. እሺ። ኣይ፣ ከምዚ ክብለኩም ፀናሕኩ ኣሕዋት፣ ሓውና ይግረመኩም፣ ይግረመኩም፣ ይግረመኩም ይሽሙ፣ ይድነቃቸው። ጨዋታ ይኾን ብሎ ኣለኹ። ሰሽሽ ገዛ ይድነቃቸው። ሰላማት ኣሕዋት፣ ከምዚ እሺ። ከኢሮቢ ኤሪ ቦይ። ኤሪ ቦይ ቲዩብ ጋር አብራችሁን ቆዩ። እሺ። እኔ ደስ